سلام كما يعلكم خبركم تخطاتلتي زينا وشتن وصان حيزنا لكم قريبنا لنا نمكتالكم بخبر زعدم بيترس منقسي أرسل زينا أبزوا مأكل بوفر تمهارون المعاد العلمي تشيح فلسطات تتخيلون أبزوا قاش باركا أب مبزحان مقصارن بقوع زرئي زتفر عودة تتخيلون كاوت أزمات زيجاتات ديجا كركبت المعزب عدة وديبام باكستان مسندز عن حد دبلوماسيا وزندنا درجو كتتحت وسينا حدا ربعي كاب حزب عالم حصرت ما يقادي موكم زلة تقليتو أبدا سيد تايوان شد اشترك درس تعاك كان حدا من قطقات مدري تخصيتو أب زوام أكل بوفر تمهارون المعات العلمي تشيح فلسطات كم تتخلت قليتو زعبازي وكيل إيرينا بينام في الساعة إنزل دالو زينا وتصابالو ميكال حدقو أب زوبا ماكل بوفري تمهارون لمعات العلى حارمي تشيح فلسطات كم تتخلى أب جنفر تمرتي زوبا ماكل حلافي وفري تمهارون لمعات حبيرهم ممر أبراهام بره بشوعتنا حسين يرينا بزهابو حبريتا لو معامتنا حدو ورحي أب سوسان شوعت نوطاتا زتوافرو أسات شعات الشيح تمهارو كلاي درجة بزي كامت كالفلسطات العلي 55 شيح مترو حديش قناتا وزالاتات كسرحون كلو 240 حدين شيح نفلس زخون قدا قدا داليوم كمون أسات 10 شيح سرقاتات كم زتسقونو قليتوم እቲ ስራሕ ዝምስገኑ እኳ እንተነበረ ብዝተፈላለየ ፀገማትን ሕፅረታትን ግና ካብቲ ክትትከል ዝነበሩ ፈልስታት ሓደ ርብዒ ጥራይ ከም እተተኽለ መምህር ኣብርሃም ብተወሳኺ ኣፍሊጦም ኣብ ገለ ቦታታት ዝሰሚና ምሁራን ማይ ስለ ዘይዘነበ ከምብቱ ክትፃወረ ትኽእል ኢኻ ኣብ ካልእ ቦታታት ግን ብሰንኪ ናሕና ድኽመት ብግቡእ ከነብፅሖ ዘይምኽኣል ናይ ሚኒስትሪ ሕርሻ إزاي تخلصت؟ جزء كله قدموا زدل نجارات كقرار يجوبه نفس القصة أرتبوا تعزلوا حلفنا تسكيموا زدل مدلوات كجبنا له كم كمتيز بلاه إذا سلزخونه أيها يتزدل لنا شنتو ولا قا دحن قال خيرنا انتبهنا يتزدل أي وقعنا كن وقع زجب عنا جزء يجير تمهارون ملو بملو سرحم زازيمون بيو حلافي وكيل بعد سلطان أقرابن انسسا زقرامن زوبا ماكل أتو أبراهام تغلب وغنو مسرح متكال فرستات بسنكي مد نقاي زناب كم تزت حسبه كتكبر كم زي كالب بمقلاج عبزوان زقنا صبوغ متأنن زرقحن زلو زناب يوقع سلزلو اتزترفه بممحداراتن سرحتنياتات منقسن كتكال مخانو أنا تسيروم زوات أميتن 400 شح مدد ملو بملو كتكبر يخيل يوزن صاير لنا بتوم تمهارو معناته بتوم تمهارو انتايو كونتات اللي ويكازنا بنيت خبابي أبجمت أتيو كدامنت دهريتي تالي روحك وين ويكا زي كلهم تقولين كدامنت زلاتات يسرحوا ويكاز سجن تقولين يسجنوا معناته كارو أتيلو تي ولا بدي زبات معناته دهري أمم وزنات بس يوم وقت كل زخم عندها كنت ونتات قلت فما بتكالي أتو مالتي مخناتي تتألف السب سلازل كم قصباص سلازلنا مالتي وهنا كن حفش عفنتات سناب ما إذا تمهروا في رمضان لانزل ورن 4 نزواتات ندحرينا كنا ما لحتي عندك مدن وياك نيري كتكل زخير كنتات زنابس نيرو من لا يخلينا لازم إذا زاجت 100 شعات تصحيح المسينا نازلوا كتكل كنتات سلزنا ولا أبتن وقتاتيو تتقيل زلوا مالتي هدي إذا تمهرتهم تمعرتهم سلزا أخلت نحد واحد راهي سلزوا فرو مالتي بستخاله تبغى بدو خيتهم كخدهم زلوا بيت غير زلوا مالتي يحيروا تكنتات سناب ترايو تن محدار كراميتات أبتي ساتهم وفيهم بلوز نور زلوا بساتن تناجرون بعثاتهم فتكل
يتي كمدب تتحيزو خسرها مصانع زلو معناتي لوما عمت ኣብ 9 መደበራት ፈልሲ ልዕሊ 1.2 ሚሊዮን ፈልስታት ተዳልዩ ከም ዘሎ ዝጠቕሳ ኣቶ ኣብርሃም እቲ ኣስታት 1 ሚሊዮን ካብኡ ኣብዚ ክራማዚ ክትከል ብዝወፀ መደብ መሰረት ዛጊት ዓድታትን ትካላት መንግስትን ኣብ ምትካል ፈልስታት ክነጥፋ ጀሚረን ምህላወን ሓቢሩ ኣብ ዞባ ማእከል ካብ ዝትከል ፈልስታት እቲ 80 ሚእታዊት ከም ዝጸድቕ ሰነዳት በዓል ስልጣን ኣግራብን እንስሳ ዘገዳምን ይሕብር ምርጥ ዘርኢ ምብዛሕን በቕዓት ዝግበር ቁጥጥር ምሕያልን ዓይነትን መጠን እቶት ሓረስቶት ብእወታ ዝጸሉ ረቕሒ ብሽድሽተ ነሓሰ ኣብ ከተማ ባረንቱ ዝተኻየደ ዓውደ ዘተ ድማ በቐንዱ ነዚ ዝዓለመ እዩ ነይሩ ወኪል ኤሪና ቀዳው ተወልደ ንዝለኣኾ ጸብጻብ ያሲን ሳሌሕ ከቕርባ እዩ ዞባ ጋሽ ባርካ ከም ኣካል ናይቲ ዝተፈላለየ ሜላታት ተጠቂምካ ምህርቲ ሕርሻ ንምኽባት ዝካየድ ዘሎ ጻዕሪ ብቕዓት ዘርኢ ንምምሕያሽ ዝዓለመ ዓውደ ዘተ ብሽድሽተ ነሓሰ ኣብ ከተማ ባረንቱ ተኻይዱ እቲ ወከልቲ ሓረስቶትን ሰብ ሞያ ሕርሻን ዝተሳተፎ ዓውደ ዘተ ሓረስቶት ዝተጻረየ ብቕዓቱ ዝተረጋገጸ ምስ ከባቢኦም ዝሳነ ከምኡውን ደርቅን ሕማማትን ዝጻወር ምሩጽ ዘርኢ ተጠቂሞም ምህርቶም ዘሰስንሉ ባይታ ንምፍጣር ዝዓለመ ከም ዝኾነ ሓላፊ ዞባዊ ኣገልግሎት ቁጥጥር ዞባ ጋሽ ባርካ ኣቶ ሓጎስ ገብረ ማርያም ሓቢሩ ክኢላታት ቁጥጥር ዘርኢ መንእስያት ከሰተ እየቡን ዜናዊ ተስፋ ብርሃንን ብወገኖም ምሩጽ ዘርኢ ምብዛሕን ንብቕዓቱ ዝግበር ቁጥጥር ምሕያልን ንዓይነትን መጠንን እቶት ሓረስቶት ብእወታት ጸሉ ረቓሒ ምዃኑ ብምጥቃስ መስርሕ ምብዛሕን ቁጥጥርን ዘርኢ ልዑል ኣድህቦን ጥንቃቕን ከም ዝግበረሉ ገሊጾም እቶም ክኢላታት ብተወሳኺ ብሕጋጋት ምብዛሕ ዘርእን ግቡእ ሞያዊ መስርሕን ዝሓለፉን ቁጥጥር ዝተገበረሎምን ብቑዓት ኣዝርእቲ ንምፍራይ ንምጥቃምን ንቑሕ ተሳትፎ ሓረስቶት ወሳኒ ስለ ዝኾነ ንሓረስቶት ማእከል ዝገበሩ መደባት ክትግበሩ ከም ዝግባእ ብምጥቃስ ጥሙር ኣገባብ ምብዛሕ ምሩጽ ዘርኢ ክድፋኣሉ ኣተሓሳሲቦም ኣብ መወዳእታ ተሳተፍቲ ንመስርሕ ምብዛሕን ቁጥጥርን ምሩጽ ዘርኢ ዝሕግዙ ሓሳባት ድሕሪ ምቕራብ ንቕሓቶም ዘዕቢ መደባት ክድፋኣሉ ንመስርሕ ምብዛሕ ዘርኢ ዝሕግዙ መሳለጥያታት ኣድህቦ ክግበረሎም ኣብ እዋን ምእካብ ምህርቲ ዝፍጠር ምትሕንፋጽ ዘራእቲ ንምውጋድ ድማ ልዑል ጥንቃቐ ክግበር ዝብሉን ካልኦትን ርእቶታት ኣቕሪቦም ልምዓት ንምርግጋጽ ብሃገር ደረጃ ዓበይቲ መደባት ክትግበር ጸኒሕሎ መስራሕ ጽርግያታት ካልኦት ማሕበራዊ ኣገልግሎት ዲጋታትን ካልእ ትሕተ ቅርጺ ሕርሻን ኣብ ዝኽሪ መበል 25 ዓመት ምምስራት ሳዋን ምስታፍ ካብ ወጻኢ ዝመጹ ዜጋታት ድማ ብነዚ ብመንእሰያት ሰላሰል ዘሎ መደባት ንምዕዛብ ብጥርንፍ ዕደት ኣካይዶም ጋዜጠኛ ጥዑም ዝግ ተስፋይ ብመልክዕ ጸብጻብ ንዘዳለዎ ትሕዝቶ ፍርቱና ዓንዶም ኣብ ጽምብል መበል 25 ዓመት ምጅማር ሃገራዊ ኣገልግሎት ንኽካፈሉን ሰዋ ዝወረዱ ካብ ወጻኢ ዝመጹ ዜጋታት ብጥርኑፍ ዲጋ ከርከበትን ኣብ ከባቢ ሰላሰል ዘሎ ልምዓታዊ መደባትን ተዓዚቦም እዞም ዓበይቲ መንእስያትን ቆልዑን ዝርከቦም ኣስታት 200 ዜጋታት ካብ ዝተፈላለየ ሃገራት ኤውሮጳ ኣሜሪካ ሃገራት ዓረብን ካልኦት ሃገራትን ዝነቐሉ ኮይኖም ብጥርኑፍ እዮም ናብ ከርከበት ተጓዒዞም ኣብቲ ቦታ ምስ በጽሑ ብነበርቲ ናይቲ ከባቢ ድሙቕ ኣቀባብላ ዝተገብረሎም ዑደተኛታት ነቲ ዲጋን ሓፈሻዊ ናይ ልምዓት ስራሓትን ዝምልከት መግለጺ ብኪኢላታት ተዋሂቦም እለ ምሽሪ እለ ምን ኣምባታት ኣሰክዮም እለ ሻበለ ትርያለይኩም እቦ ሸቆል ኣምባትናሃን أي شغل تلان شاقيا دي بلن أسدوبة لهلايا نا إلا مشري اللي وتتاقمتنا إلا أدهني هناتا ديادة معنا بعينهم كمان ريخمات كونهم بزيا بانانا مانغوس طوط تفلالي أتكلت شكور در إنا لنا نغو خا أب تفلالي سرحات كا زهز بزيا ناي كركبت توافيرا خا مسراويت بده مساميم سرحوا معناتيه ኣብቲ ቦታ ዝፈሰሰ ሓያል ጻዕርን ስትራቴጂካዊ ኣጠማምታ መንግስቲ ኤርትራን ክግንዘቡ ከም ዝኽኣሉ ዝሓበሩቶም በጻሕቲ ማይና ብኸምዚ መንገዲ እንተዓቂብናዮ ንሃገርና ኣኺሉ ዝተርፍ እዩ ብምባል በቲ ኣብ ከባቢ ዲጋ ከርከበት ዝሰላሰል ዘሎ ልምዓታዊ ስራሓት ሓበን ከም እተሰምዖም ገሊፆም መንግስትን ህዝብን ሰራዊትን ኣብ ጻዕሪ ከም ዘሎ ርኢና ኣለና ንዝመጽእ ዘሎ ድማ ሃገርና ርእሳ ኺኢላ ብፍላይ ውሕስነት መግቢ ክንራገጽ ምዃና ተኣማሚና ኣለና በዚ ረኣናዮ نزمت جزيسي هاجر زأكل عبز خفر مخانيوتي قمت زلو زمت أينا إرترا بتعمي برهم مخانيو كمتي عبد الرحمن بابوس ميداري ومسايت أفريقيا إرترا رئيس زبلو أنا ها مساي إرترا سأبكر كبترينا خلينا بالنا خلينا بورغت سمعان بعينها خطرين في اللي قالوا تايم مخاني بيليا أي بحرنا أملاخ عدولندي زي سمايو بحرنا خاني منجست إرترا زغبر إسلازي مسأسي بزح نجار رأيك سعرنا دخيمنا وشتنا بدقن زلنا خلاتنا عندنا خالق من جبرة يرأين تامر أي مؤمن ديا أنا بتسب زبلنن
بيت عيني مات إزرع أخون سماي مدرين حجن خالد سبعانة كيدخ قلتي جن ماشي بعين غريئه انت زغل عدل هيبو خمدناتاتنا بعلو كقولت خبتناتي زياده እዞም ካብ ዝተፈላለዩ ሃገራት ዝመጹ ዜጋታት ነታ ዓቢ ዲጋን ብዝተዋሃለ ለማይት ዲጋ ዝለምዐ ሰፊሕ መሬት እንድሕር ምዕዛብ እጃሞም ምብርካት ከም ዝቕጽሉ ዳግም ኣረጋጊጾም ስዒቡ ዝቐርብ ዜና ሃገራት ወጻኢ እዩ እንደጊምና ንምክትታልኩም ብኽብሪ ንዕድም باكستان ምስ ህንዲ ዝጸንሐ ዲፕሎማስያዊ ዝምድና ደረጃኡ ከታትሕቶ ከም ዝወሰነት ሓቢራ እታ ሃገር ነዚ ገለጸት ህንዲ ንእተመሓድሮ ክፋል ዞባ ካሽሚር ተዋሂቡ ንጸንሐ ፍሉይ መሰል ርእሰ ምሕደራ ዝህብ ቀዋማዊ ሕጊ ድሕሪ ምስራዛ እዩ ፓኪስታን ከም ኣካል ተቃውሞ ናይቲ ኣብ ልዕሊ ዞባ ካሽሚር ዝተወስደ ስጉምቲ ንኣምባሳደራ ካብ ህንዲ ክትስሕቦ ንኣምባሳደር ህንዲ ድማ ከተባርሮ ምዃና ኣፍሊጣላ ብዘይካ እዚ ፓኪስታን ምስ ህንዲ ንዝጸንሐ ንግዳዊ ንጥፈታት ክትውንዝፎ ከም ዝወሰነት ሓቢራ هندي عبد جداي زوبا كاشمير زوسرت تسقمتي وشتاو جداي مخان بمحبار نتقاوم باكستان نتيجات ولا إذا أمانجو هندن باكستان تفتير زر لحدش مفحفح دهرتي عبد زحلف ورحلة كاتي استغسته كسب ملوات متقعتا أيار ز صعبة وطرين نايف لمايم ودحورات هجرات كلتين هجرات نتفتير زر لو كنتات بذاتك فتحوا تصوي الله كابش عند شعات 240 شعاتن أمانجو كلتين هجرات استمغل زوبا كاشمير تي كاندي مكارخري كوينو كم زر لي فلات بجمجم حد ربعي كبهزب عالم حترت ما يجات إمو كم زلا حدش أكبابيا ومتنعت حبيرون بمسرة متنعتها هجرات ما أكلي مبرقا سمين أفريقان بتيتر يوحل في كالوت هجرات تتقعين مهلان تفليتون هندي قطر ليبانوس إسرائيل زركبن 10 هجرات عمت أويل على 800 تسقطات ماين سلازهلقة أب كبير حترت كودكا كم زغلا تي متنعت أميت الله كليما ولوطن زي جبو محدر ماين قال كابتي تنقطات نايتي تخشت زلوت أجم مخانو أبتي متنعتي تتغيسون تمالي شوعة حساب رئيس كتما كابول أفغانستان بزتقايد شبراو متقعت بومب بوحد 10 شمون تسبات كم تقتلون أستات 250 كم زغسلون مع كانت زينة كالحين እቲ መጥቃዕቲ ኣብ ጥቓ ነቁጣ ፖሊስ እኳ እንተተኻይደ ዝበዝሑ ግዳያት ግና ሰላማውያን ምዃኖም መንግስታዊ ምንጭታት ሃገር ሓቢሮም ሽበራዊ ዕጡቕ ጉጅለ ጣሊባን ናይቲ መጥቃዕቲ ሓላፍነት ወሲዱሎ ጣሊባን ሓድሽ መጥቃዕቲ ዘካይድ ዘሎ ቅልውላው ኣፍጋኒስታን ንምፍታሕ ምስ ኣሜሪካ ሻምናይ ዙርያ ርክብ ኣብ ቀጠር ኣብ ዘካይደሉ ዘሎ እዋን እዩ በዚ ድማ እዚ መጥቃዕቲ እዚ ነቲ ዝርብ ኣብ ምልክት ሕቶ ዘእቱ ከም ዝኾነ ናይ ቀረባ ተዓዘብቲ ይገልጹ كيدان سيمين أتلانتيك نيتو مس طالبان أب سمع كبتصح زحاشة عدل تفتيرو كم زلو بشدشنا حسب مجلات غير سعن يهون بر تيش براو جلة زكايرو زلو ترجعا متقعدت نكون النت نايت ذاته أب حدا جزء مخانو تنتنتي برون نابلو مش من تنحسا أب زوج حليتي أب دسيت تايوان شدش تريكتر استعاق أنا حدا من كتقات مدري تخسيتون بتي أب سيميناو جماعة هاجر استخدت حركة أب هو سب زورة جودات كانت زي اللي كفيلاو نواتو عنوات كم زورة جنا سمزتها دسيت حبيرهم بسنكت من كتقات جلا كبابيتات أقول قلت إلكتريسيتين موقع عزيز بابورن نيجزي كم تسنة خلال لنت جليتهم كيلاتات سنة مدري دسيت تايوان أبتي كبابي دحرة من كتقات كجاتم كم زغل ما تنقطع أم حلالي فمالهم أب بروندي حمام عصونا بأسكاف الدرجو كم زعرقة ودب حورات هاجرات قليتو بمسارة أبطابات ودب أبز عامة الزتراي بتحمام كابز تلقفها مشتنت بشوعات ميلين زيغات التاجر تمشين شمون تميتن كم زموت تفليتون قطر بتحمام استلقف زيغاتات بجمجام دارجا فرق بزح حزبي بروندي بتحيو كنسو منغستا هاجر زاقيت هتوتنا إوان حارقة دنجاجة كم زي أوجي حورات هاجرات حبيرون نتحمام نمجتا زكاية زلو زمته زت قاسوت إيتيركا وصلة زي اللي قطر قدات كوسخت قولتات كم زلو ودو حورات عقرات عميتون عب زوبا عبيت قلايات عب تركب بروندي عب كلتاشن 10 شوعاتن بستغسته لبدا حمام عاصو بوحدو شوعات 100 سبات كم زموتو سبات يتقصون حدا كوبانيا مفري إلكترونيكاوي أقوح جابان مرحي ألبو براريت مكينة نفتنة أقريبون إذا عبد الثالث زين فتنة زغربت مرحلة ألبو مكينة عبد 300 متر بالرخن أستاد حد دقيق كم زبرة تفليتون
እቲ ፈተነ መንግስቲ ጃፓን ክበራ ዝኽእላ መካይን ከተኣታቱ መዲቦን ዘለዎ ውጥን ክውን ንምግባር ወታው ኣንፈት ምዃኑ ይገልጽ። እቲ መንግስቲ ካብ 2023 ንድሓር ዝነበራ የቕሬታ ንድሓር ዝበራ መካይን ብዋግዒ ከተኣታቱ መደብ ከም ዘሎ ኣቐዲሙ ሓቢሩ እዩ። ሓፈሻዊ ዜናዊ መሰናዶና ኣብዚ ተዛዚሙሎ ብሩኽ መዓልቲ سلام زي خبركم تعزبتين لو محمد مستدعلو على توزينا سبورت انهم ኤርትራት እንግዶ ግጥማት ኩዕሶ እግሪ ማእከላዊ ምብራቕን አፍሪቃ ትሕቲ 15 ዓመት 16 ነሓሰ ክጅምር ምዃኑ ካብ ሃገራዊ ፌደሬሽን ኩዕሶ እግሪ ኤርትራ ዝረኸብና ሓበሬታ ኣረድዮም። ኣብዚ ብደረጃ አፍሪቃዊ ናይ ፈለማ ዝኾነ ናይ ትሕቲ 15 ዓመት ዞባዊ ናይ ኩዕሶ እግሪ ውድድር 11 ሃገራት ሱታፊአን ኣረጋጊፀን። እዘን ሃገራት ኤርትራ፣ ኬንያ፣ ዩጋንዳ፣ ታንዛንያ፣ ሩዋንዳ፣ ብሩንዲ፣ ሱዳን፣ ደቡብ ሱዳን፣ ኢትዮጵያ፣ ሶማልያን ጅቡትን እየን። እዘን 11 ሃገራት ኣብ 3 ምድባት ተደላዲለን ኣለዋ። ናይ ዙርያ ፀወተን ድማ ከካይድያ ናብ ቀዳማይ ምድብ እንጋሊት ኤርትራ፣ ኬንያ፣ ብሩንድን ሶማሊያን ኣብ ካልኣይ ምድብ ዩጋንዳ፣ ሩዋንዳ፣ ኢትዮጵያን፣ ደቡብ ሱዳንን ኣብ ሳልሳይ ምድብ ታንዛንያ፣ ሱዳንን ጅቡትን። ካብተን ቀዳሞት ክልተ ምድባት ሰለስተ ካብ ሳልሳይ ምድብ ድማ ክልተ ጋንታታት ናብ ዝቕፅል ናይ ኣውዲካ ምሕላፍ ፀወታታት ክሰግራየን። መርሃዊ ቅዱስ ዝሳተፎ ዘሎ ቱር ፖሎንድ ትማሊ ብናይ 50 መድረክ ውድድር ቀፂሎም ተቀዳድምቲ ትማሊ ናይ 153.8 ኪሎ ሜትር ውድድር እዮም ኣካይዶም። ኣብዛ ንኣሽቱ ዓቐበታት ዝነበራ ውድድር ዳርጋ ዝበዝሑ ተቀዳድምቲ ብሓባር ክሳብ ፍጻመ ክበፅሑም ከለዉ ኣብቲ ዝተኻየደ ቅጽበታዊ ውድድር ድማ ሉካ መዝገግ ናይ ክለብ ሚቸልተን ስኮት ዕውት ኮይኑ ንዕኡ ስዒቦም ድማ ኤድዋርድ ፕራደዝ ናይ ሙቪስታርን ቤን ስዊፍት ናይ ኢኖስን ኣብ ካልኣይን ሳልሳይን ተርታ ተሰሪዖም። መርሃዊ ኣብዛ መድረክ እዚኣ ዝኾነ ግዜ ከይከሰረ ኣብ መበል 52 ተርታ ተሰሪዑ ውድድሩ ዛዚሙ። ብሓፈሻዊ ግዜ መራሒ ዘሎ ፓስካል አከርማን ናይ ክለብ ቦርሃንግሾር ክኸውን ከሎ መርሃዊ 24 ካሊት ድሒሩ ኣብ መበል 28 ተርታ ይርከብ። ኣብ ናይ ነጥቢ ውድድራት ፓስካል አከርማን ኣብ ናይ ዓቐበት ድማ ኮሎምቢያዊ ወዲ ጋንታ መርሃዊ ሮድሪጎ ኮንቴንቴራስ መራሕቲ ኮይኖም ይቕፅሉ ኣለዉ። ብደረጃ ክለብ ትመርሕ ዘላ ድማ ቦርሃንግሾር እያ። ተቀዳድምቲ ሎሚ ኣብ ሻድሻይ መድረክ 160 ኪሎ ሜትር ዝንውሓቱ ንኣሽቱ ግን ካብ ብርክት ዝበለ ዓቐበታት ዘለዎ ውድድር ክሽፍኑ እዮም። ኣብ ከተማ ደቀ ምሓረ ዝካየድ ዘሎ ዝተፈላለዩ ስፖርታዊ ውድድራት ኣብ ዝሓለፈ መዓልትታት እውን ቀፂሉ ነይሩ። 4 ዲቪዥናት ዝሓቆፈ ቅድድም ብሽክለታን ዞባ ደቀ ምሓረ ከካይዶ ዝቐነየ ውድድራት ትማሊ ሰንበት ብወግዒ ዛዚሞም። ተቀዳድምቲ ቀዳማይ ዲቪዥን ን8 ሰናብቲ ናይ ከተማን በረኻን ዘጠቃለለ ውድድራት ድሕሪ ምክያድ ቀዳማይ ሜሮን በኩረፅን፣ ካልኣይ ተመስገን የማነ፣ ሳልሳይ ተስፋ ሂወት ወልደ ሚካኤል። ካብ ካልኣይ ዲቪዥን ኢቫን ሮቤል ቀዳማይ ክኸውን ከሎ ኬቨን ይካሉ ካልኣይ፣ አሌክስ በረኸት ድማ ሳልሳይ። ካብ ሳልሳይ ዲቪዥን ሙሴ ምሕረት ኣብ ቀዳማይ ክኸውን ከሎ ዮናታን ማዓሾ ካልኣይ፣ አማኑኤል አንገሶም ድማ ሳልሳይ። ካብ ደቂ ኣንስትዮ ቀዳመይቲ ዮርዳኖስ ፍስሓ፣ ካልኣይቲ ራህዋ ወልደ ሚካኤል፣ ሳልሰይቲ ቤተልሄም ሰሎሞን፣ ራብዒቲ ሄርሜላ ሳሙኤል፣ ሓምሸይቲ ኤርዳኖስ ሹምባሕሪ። ዕውታት ተቀዳድምቲ ኩሉ ስፖርታዊ ውድድራት ንዞባ ደቀ ምሓረ ኣብ ዝዛዘመለዉ ኣጋጣሚ ሽልማቶም ክቕበሉ ምዃኖም ኮሚሽን ስፖርት ንዞባ ደቀ ምሓረ ኣፍሊጦም። እዚ ከምዚ ኢሉ እንከሎ ንከተማ ደቀ ምሓረ ኣማሚቑዋ ዘሎ ፀወታታት ኩዕሶ እግሪ ተኻይዱ ነይሩ። ዝሓለፈ ቀዳም ፈለማ ትኩልን ወቐርትን ተፃዊተን። ኣብ ናይ ቅድሚ ዕረፍቲ ፀወታ ወቐርቲ ካብ ፊልሞን ዮሃንስን ሙሴ ዮሴፍን ብዝረኸበተን ሸቶታት 2 ባዶ መሪሓን ዕረፍቲ ወፅያ። ድሕሪ ዕረፍቲ ኣብ ዝቐፀለ ፀወታ ግን ትኩል ተማሓይሻ ብምቕራብ ካብ ክፍለ كساتم روبيل هابتومن إرمياس هابتن 3 شوطات ስለ ዘመዝገበት ካብ ድሕሪ ተበጊሳ 3-2 ተዓዊታ ብድሕሪ ዝገጠማ ማይ ወርቅን ማእከል ከተማኒን ኣብ ዝካየድ ዘሎ ግጥማት ንጋንቶም ማይ ወርቂ ማገር ኮይኖም ዘሎ ኣሕዋት ኣቤል የማንን ነቢ የማንን ብሉጽ ብቕዓት ከንጸባርቁ ተጽቢት ተገይሩ ነይሩ ማእከል ከተማ ንዓንተር መስመል መጥቃዕቲ ማይ ወርቂ ነቢ የማን ክትቆጻጸሩ እኳ እንተኻለት ኣቤል የማን ብዘመዝገበላ ሸቶ ግን ሓደ ባዶ ተሳዒራ ኣብ መወዳእታ ሃዳሙና ምሁርን ተጻዊተን እዚ ግጥም እዚ ካፈለም ኡሩሱን ነይሩ ኣብዚ ግጥም ሃዳሙ ካብ ኣሕዋት ሳሙኤል ጸጋይን ሓዲሽ ጸጋይን 2 ሸቶታት ስለ ዝረኸበት 2 ባዶ መሪሓ ጸኒሓ ኣምሁር ካብ ዕቁባ ዝገሃይለ ሸቶ ብምቁጻር ነትፍልሊ ከተጽቦ እኳ እንተፈተነት ሃዳሙ ካብ ሳሙኤል ዘነበ ሳልሰይት ብምውሳኻ ትግጥም 3-1 ተዛዚሞም
ናይዚ ሒዝናዮ ዘለና ክረምቲ ናይ ኤውሮጳ ናይ ተጻወቲ ናይ ምስግጋር ግዜ ከብቀዐ ጋንትታት ላዕልን ታሕትን ክብላ ይረኣያ ኣለዋ ኣብ ውድእ ግዜያት ክሰጋገሩ ይኽእሉ እዮም ካብ ዝበሃለሎም ዘለው ተጻወቲ ድማ እዞም ዝስዕቡ እዮም ኣፉልሃም ዛዕብያ ካፋሊ ሪያን ሰሲኞና ውድእ ግዜ 25 ሚሊዮን ፓውንድ ተኸፊልሉ ናብ ለንደናዊት ክለብ ቶተንሃም ንምስጋር ኣብ ኣፋፌት ምብፅሑ ተገሊጾም ድሒሩ ከም ዝግለጽ ዘለውን እቲ መንእሰይ ሕክምናዊ ምርመራ ኣብ ምግባር ይርከብ ኣጥቃዒ ማንቸስተር ዩናይትድ ሮሜሎ ሉካኩ መስርሕ ምስግጋሩ ኣብ ፍጻመ ንምብጻሕ ከተማ ሚላን ምእታዊ ይሕበር ኣሎ እዚ ጉዳይ ኣብ ማዕሩፉ እንተዳበፂሑ ሉካኩ ብማልያ ኢንተር ሚላን ይኽጻወት ሌስተር ሲቲ ካፋሊ ኢጣልያዊት ሳምፕዶሪያ ቤልጂማዊ ዴኒስ ፕራየት ብ20 ሚሊዮን ፓውንድ ከም ዝገዝአ ተሓቢሮም ናይ ዝሓለፈ ዓመት ናይ ፕሪምየር ሊግ ዓወቱ ዝኾነት ማንቸስተር ሲቲ ንተኸላኻሊ ጁቬንቱስ ጆ ካንቸሎ ብ55 ሚሊዮን ፓውንድ ከም ዝገዝኣቶ ተገሊጾም ማንቸስተር ሲቲ ንዝተጻወታይ ብ26 ሚሊዮን ፓውንድ ጥረ ገንዘብን 34 ሚሊዮን ፓውንድ ዝተተመነ ዳንኤሎን ብምስግጋርያ ወኒናቶም ኣርሰናል ንኮሽሊኒ ድሕሪ ምፍናዋ ንተኸላኻሊ ቸልሲ ብራዚላዊ ዴቪድ ሉዊዝ ንምግዛእ ትመጣጠር ከም ዘላ ተሓቢሮም ቸልሲ ነቲ ምስግጋር ውድእ ክትገብሮ ድሌታ እኳ እንተዘይነበረ ዴቪድ ሉዊዝ የገድዳ ከም ዘሎ ግን ምስ ተጻወታይ ቅርበት ዘለዎም ወገናት ይገልጹ ክቡራት ተዓዘብቲ ዕለታዊ ዜና ስፖርት ኣብ ዝተፈጺሙሎም